ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ሎሚ ከዓ ከምቲ ልሙድ መፂናኩም ኣለና። እንቋዕ ደሓን መፃኹም ናብ ሓበሻ ኤዱኬሽን። ሓበሻ ኤዱኬሽን ዘይውዳእ ኣለዎ ኢልና ኢና። ብዙሓት ሰባት እዮም ዘዳልዎ ነዚ፣ ብውልቀ ሰባት ጥራይ ኣይኮነን። ስለዚ ሎማዓንቲ ከዓ እንታይ ኢና ክንመፅእ መሲልኩም? ብእንግሊሽ ቡክ ኪፒንግ ይበሃል፣ ብትግርኛ ከዓ መዝገብ ምሓዝ ማለት እዩ። ሕጂ ሎሚ ንሪኣ ሞስትሊ ነቲ ሰልፍ ኢምፕሎይ ዝኾንኩም፣ ሰልፍ ኢምፕሎይ ማለት ንርእስኹም ትሰርሑ፣ ትራክ ትዝውር፣ ኡበር ትዝውር፣ ታክሲ ትዝውር፣ እዚ ዓይነት ድራይቨር ዝኾንካ፣ ዶርዳሽ፣ ኣማዞን፣ ኮታስ ባዕልኻ ትእዝዛ። በዚ ናይዚ ዓዲ በዚ USA 1099 ትወስድ እዩ ዝበሃል። ሶ ከመይ ጌርኩም መዝገባትኩም ትሕዙ? እቲ መዝገባትኩም ምስ ሓዝኩም ኸ እንታይ ክመስል ይኽእል? ምስቲ ናትኩም ኣካውንታንት ትህብዎ ንፁር ኣካይዳ ፅፉፍ ትምህርቲ ክሳብ ዝኾነ ቡክ ኪፒንግ ይበሃል ብእንግሊሽ። ሶ ንሳ ኢና ክንመሃር። ቅድሚ ናብኣ ምእታውና ገለ ንእሽተይ ከምኡ ዝበልናዮ ዝኾነ ኤክስኤል ከሪኦኩም እየ። ነታ ኤክስኤል ወፃኢኻ፣ ሶሪ፣ ኣታዊኻ ወፃኢኻ እንታይ ይመስል ብስፍሕ ዝበለ ብዛዕባኡ ኢና ክንመሃር። እቲ ፎልደር እውን ኣብቲ ቴክስት ክገድፈልኩም እየ፣ ክሰደልኩም እየ ብውሽጢ ማለት እዩ። ንዓኣ ክትጥቀሙላ ትኽእሉ ኢኹም። ዝኾነ ሰብ እዚኣ ፕሮሚስ ስለ ዝኣተኹም ንብዙሓት ሰባት፣ ቡክ ኪፒንግ ወይ ከዓ መዝገበ ኣታውን ወፃኢን ቃላትና። ሶ ሸር ክገብረልኩም እየ። እንታይ ይመስል፣ ብኸመይ እየ ሰሪሐያ ኣነ እውን ኣብኡ፣ እቶም ብዝያዳ ዊንዶው፣ ኮምፒውተር ዘለኩም you can do Excel፣ ኤክስኤል ክትገብሩ ትኽእሉ ኢኹም። ኤክስኤል ተፀሊእኩሞ ከዓ፣ እቲ ኣነ ዝጥቀመሉ ዘለኹ ጉግል ሺት እዩ ማለት እዩ። ጉግል ሺት ገንዘብ ዘይትኸፍለሉ እዩ። ሶ እዚኣ ክሰደልኩም እየ፣ ፀገም ኣይኮነን። ሸር ምስ ወዳእኩ እቲ ቪድዮ ደሓን ኣብ ታሕቲ ክሰደልኩም እየ። ንግዚኡ እውን እንድሕር ደሊኹማ፣ let me share it actually right now. Share the link to view everyone. ኣብቲ ናይ ፌስቡክ ሕጂ እውን ክሰደልኩም እየ። እንድሕር ምሳይ ክትርእይዎ ትደልዩ ኮንኩም፣ I'll get it right in here. ሸር ገይረልኩም ኣለኹ። ጆይን ክትገብሩዋ ትኽእሉ ኢኹም። Very easy, very simple. እዚኣ ንህትለ። So ጆይን ግበሩ። ምሳይ ክትሰርሕዋ ትኽእሉ ኢኹም። ናምበር ክትቅይሩ ተደሊኹም ብሓንሳብ ናምበር ክትቅይሩ ትኽእሉ ኢኹም ማለት እዩ። መጀመርያ እዚ ጉግል ሺት እዩ። ሲምፕል፣ ዝኾነ ሰብ ኣብ ሞባይሉ ክኸፍቶ ይኽእል እዩ፣ ኣብ ኮምፒውተሩ ክኸፍቶ ይኽእል እዩ፣ ኣብ ኮታስ ኣብ ደስ ዝበለካ ክትከፍቶ ትኽእል ኢኻ። ኤክስኤል ኣይኮነን። ኤክስኤል ሺት ተዝኸውን ነይሩ ገንዘብ ይኽፈሎ እዩ፣ ክትገዝኦ ኣለካ። ሶ እዚኣ ግን ናፃ እያ፣ ኣምፂኣ ኣለኹ። ሶ ንመሃራን ከምኡ ዝበልናዮ እንታይ ቡክ ኪፒንግ ወይ ከዓ መዝገበ፣ ላይክ መመዝገበ እቲ ተኣሽሙና ምምዝጋብ ማለት እዩ። ኣታዊናን ወፃኢናን ምፍላጥ ማለት እዩ። ሶ መጀመርያ ወርሒ 10 ኢና ክንጅምር። So let's say ኣብዚኣ ዴት ኢልኩም ክትፅሕፉ ኢኹም፣ ዕለት፣ ኣማውንት ኢን ኢለዮ ዘለኹ። ኣማውንት ኢን ክብል ከለኹ፣ ክፍሕ ከብለላ ቁሩብ፣ ዝኣቱ ገንዘብ ኣታዊኻ። እዚ ትራንሳክሽን ዲስክሪፕሽን ማለት ከዓ ብኸመይ ኣትዩ እቲ ገንዘብ ሲ፣ ብኸመይ ኣትዩ፣ ብካሽ ተሸጢ፣ ብካሽ ድዩ ኣትዩ፣ ብክሬዲት ካርድ ድዩ ኣትዩ፣ ወላስ ብቲፕ ድዩ ኣትዩ፣ ወላ ካልእ ኣዘር ኢንካምስ፣ ሰለስቲኡ ነገር ዘማልአ እዩ። ካብኡ ድሕሪኡ ኣማውንት ኣውት ዝወፀ። እዚ ቢዝነስ ትውንን እየ ዝብል ዘለኹ ኣነ። ትራክ፣ ኡበር፣ ስሞል ቢዝነስ ዘለኩም፣ ድኳን፣ whatever ዘለኩም፣ እዚ ብከምዚ ኢኻ ትሰርሖ ማለት እዩ። እዚ ከዓ ዘውፅኻዮ ገንዘብ። ሽዑ ኣብዚ ከዓ ናበይ ወፂኡ? That is very easy. ኣብ ዝሓለፈ ናይ እቶም ፐርሰናል ባጀትን ኤክሰል ሰሪሐ ሪኢኹማ ኢኹም ኩልኹም ማለት እዩ። እዚ ግን ናይ ቢዝነስ፣ ቢዝነስ ክብል ከለኹ ግን ካብ ወነንቲ ትራክ ይኹን ኡበር ይኹኑ ክሳብ ስሞል ቢዝነስ፣ LLC ይሃልወካ፣ ኮርፖሬሽን ይሃልወካ፣ whatever ይሃልወካ፣ ዝኾነ ኢንቲቲ ማለት እዩ። So ንኣብነት ወርሒ 10 ዕለት 1 እንድሕር ኢልና፣ let's say ኣብ ዕለት 1 ጥራሕ ብዙሕ ነገር እንታይ ክኸብር ይኽእል እዩ? ብዙሕ ኣታዊ ክህልወካ ይኽእል እዩ። ንኣብነት 300 ቅርሺ ከተእቱ ከለኻ ብካሽ ተሸጠ፣ እዚ ኣሮው ገይረሉ ዘለኹ ረኣይዎ። ዝኣቱ ኣታዊ ገንዘብ እዩ ናብዚ። ነዚ ክትቅይሮ ትኽእል ኢኻ። ዝኣቱ ብካሽ ዝመፃካ ኣሎ፣ ብክሬዲት ካርድ ዝመፃካ ኣሎ፣ ወይ ከዓ ብቲፕስ ማለት ቲፕስ ከዓ ዝወሰድ ኣሎ ማለት እዩ። ንኣብነት ትራክ ድራይቨር፣ ሶሪ፣ ኡበር፣ ታክሲ ድራይቨር፣ ኡበር ተኾንካ ቲፕስ ገንዘብ ሂቡካ እዮም። ብቲፕስ ዝመፅእ ኣሎ። ካልእ ዘይተፈልጠ እውን ኣዘር ኢንካም ኣታዊ። እዚአን ኩለን ኣርባዕቲአን ኣብዚኣ እየን ዘለዋ። ጀስት ኣድድ እየን ኮይነን ዘለዋ። ኣብዚ ደሓን ከመይ ጌርኩም ኤዲት ትገብርዎ ኣብ መጨረሻ ከርእየኩም እየ። So 300 ቅርሺ ብካሽ ኣእቲኻ ኣለኻ። እዚ 300 ቅርሺ ብካሽ ተዘይኮይኑ፣ let's say ጌጋ ጌርካ ንበሎ፣ you can change ብቲፕስ ዋላ ክትብሎ ትኽእል ኢኻ ማለት እዩ። So ልክዕ ዕለት 1፣ ዕለት 1፣ ዕለት 2፣ ዕለት 3 ማለት ብሓንቲ መዓልቲ ሓደ ዓይነት እቶት ኣይክህልወካን እዩ። ዝተፈላለየ እቶት ክህልወካ ክእል እዩ ብሓደ መዓልቲ። ለሰይ ብክሬዲት ካርድ ክህልወካ ክእል፣ ብካሽ ክህልወካ ክእል፣ ብካልእ ክህልወካ ክእል። ሶ ኣብዚ እውን ክንድምር ንኽእል ኢና። ንኣብነት ዕለት 10 ወርሒ 7፣ ሶሪ፣ ወርሒ 10 ዕለት 7። ክደግመልኩም፣ ኣብ ብኣሜሪካ ኣቆፃፅራ እየ ዝኸድ ዘለኹ። ወርሒ መጀመርያ እየ ዝፅሕፍ ዘለኹ፣ ዳሕሩ ዕለት እያ። እቶም ኣብ ኤሮጳ ትነብሩ፣ ኣብ ካልእ ትነብሩ ግን ያ ናይ ኣቆፃፅራ ከም ናይ ዓድና ክትጅምሩ ኣለኩም ማለት እዩ። እዚ ወርሒ 10 እየ ጅምር ዘለኹ፣ ደን ዕለት 7፣ ሶ 23። ሶ ገንዘብ ለሰይ እንደገና 4000 እትየ ንበሎ፣ whatever፣ ትራክ ድራይቨር ክከውን ትኽእል ኢኻ ንስኻ። እቲ ምልክት ናይ ዶላር ኣለዎ ኩሉ ስለ ዘእተኽዎ። በየናይ እዩ መፂኡ እቲ ሴልስ? ሶ ብክሬዲት ካርድ ተሸይጡ እዩ። ዳሰት። እዚአን ከምዚኣ ጌርና እንድሕር ኣዳሊና ክሳብ 1000 እየ ገይረልኩም ዘለኹ። እዚ እቶም ኦልሬዲ ሒዝኩሞ ዘለኹ ክሳብ 1000 እዩ ዘለኩም። እዚ ንወርሒ ንወርሒ ማለት ብዙሕ ሽሕ ኣይበፅሕን እንዲ፣ ኣብ ወርሒ ፕሪንት ጌርኩም ከመይ ጌርኩም ተውፅኦ ድሓን ክነግረኩም እየ። ሶ ናይ ወርሒ፣ ሶ ገንዘብካ ኩሉ ዝኣቱ መዓልታዊ ኣብዚኣ ትፅብፅብ። I know ጥራዝ ትጥቀሙ ኢኹም። I remember that ከምዚ ዝጥቀሙ ሰባት ኣለዉ። So easy way እየ ዝኸይድ ዘለኹ ሕጂ። ነዚኣ እውን ኤክሰል እዚኣ ፕሪንት ጌርኩም ክትገርዋ ትኽእሉ፣ ኣብ ሞባይልኩም ክትከፍትዋ ትኽእሉ፣ ኣብ ደስ ዝበለኩም፣ ብደስ ዝበለካ። ሶ ኣብዚ ተደሊኻ ክትውስኸሉ ትኽእል ኢኻ። ንኣብነት እንድሕር ካልእ ኣታዊ ኣለኒ ትብል እንድሕር ኮንካ ኣብዚኣ ንህልኩም ኤዲት ትኸዱ፣ ኤዲት ባረን ክትገብርዋ ትኽእሉ ኢኹም። ናብዚኣ ክትመፅእ ትኽእል እያ። ኣብዚኣ ሽዑ add another items፣ እንታይ ኣይተም እዩ ንኣብነት ዝሽየጥ ዘለካ፣ ካበይ ይሽየጥ፣ like whatever it is፣ ብኸመይ ይመፅእ ማለት እዩ። ኤክስትራ፣ ኦኬ፣ ኤክስትራ፣ just ኤክስትራ እየ ኣድ ገይረ ዘለኹ። ሶ ዳን ትብላ፣ ኣለው ትብላ፣ ናይ ግድን ክትኣቱ ኣለዋ እንድሕር ኣብዚኣ ክሊክ ጌርናያ። እታ ኤክስትራ ንህለኩም ኤክስትራ። So I just name እየ ስቕ ኢለ ሂበዮ ዘለኹ ኣነ። ሶ ከምኣ ጌርና እንድሕር ኣዳሊናያ ንኩለን ብሙሉአን ኣብታ ላዕሊ ስለ ዝኸደት እዚኣ እያ። ንኣብነት ናይ መን ኢና ንኸይድ ዘላ? C ንህልኩም እዚኣ C2 ክሳብ C1000፣ ክሳብ 1000 ሂበዮ እየ ዘለኹ። እዚ ኦልሬዲ ትራንሳክሽን ካብ C2 ክሳብ C1000 ብሙሉኣ እንተሪኢኹማ እዚኣ ክሳብ 1000 ከም ኣላታ። Very simple። ካልእ ዋላ ሓንቲ ይብላን። ክሳብ 1000 እዚአን ትሪአን ኣለኹም፣ ዝኣረው ተጠቒስካ ኩለን ተዘእተናየን ኣብ ኣለዋ። ከመይ ገይሩ እቲ ኣታዊ ገንዘብ ናባኻ ዝኣተወ ገንዘብ እዩ? እቲ ኣትዩ ዘሎ ገንዘብ በየናይ መልክዕ ኣትዩ? እዚ ብናይ IRS ዳታ ዝኸይድ እዩ። IRS ዝደልይዎ ኣሰራርሓ እዩ። ነቲ ኣካውንታንት እውን very easy ፅባሕ ንግሆ ክትገብሮ ከለኻ። ሶ ብምእታው ገንዘብ በኸዚኣ ወዲና። ድሕሪ ብኣንፃሩ እውን ነዳዲ የድልየካ፣ ሰራሕተኛ ክኽፈል የድልየካ፣ whatever ብዙሕ ነገር የድልየካ ማለት ከተውፅእ ኢኻ። ኣብዚኣ ኸዓ ወፃኢ ትሪኢ ኣለኹም። ኣብዚኣ ኸዓ ወፃኢ ለሰይ ወርሒ 10 ዕለት 1 30 ቅርሺ ውፅኢኻ ንምንታይ ንበሎ ንኣድቨርታይዝመንት። ልክዕ እሳ ኸዓ ከምቲኣ እቲ ትራንሳክሽን ዲስክሪፕሽን ኣብዚኣ ኣላ። ትሪኡ ኣለኹም፣ እዚ ኩሉ ከም ወፃኢ ገይረ ዘሎ advertisement, bank charge and interest, insurance, meals and entertainment, license and dues, other expense, professional fees, rent, repair and maintenance, software subscription, telephone outlet፣ ኮታስ እቲ ወፃኢ ክትገብሮ ትኽእል ኣብዚ ብምሉእ ተመዝጊቡ ኣሎ። ኩላ እዚኣ ኸዓ ክሳብ 1000 ከይዳ ኣላ። ክትድምር ደሊኻ ክትድምር ትኽእል ኢኻ። ክሊክ ትገብራ እዚኣ ሲምፕል እንታይ እዩ ዝገብሮ? ኣብዚ ክሊክ ትገብራ፣ ደን ዳታ ክትከይድ ትኽእል ኢኻ። ሶ ዳታ ቫሊዴሽን ትብል ትኸይድ ከተምፃልካ። እዚኣ ብዛዕባ E2 ኢና ንዛረብ ዘለና። ኤዲት ትገብራ፣ then what are you gonna add? Simple way, add items። እንታይ ኢኻ ኣድ ክትገብር ትኽእል? I don't know, whatever፣ መርቸንዳይዝ ክንብሎ ንኽእል። MD ንኣብነት መርቸንዳይዝ፣ ዳን። That's all. It should be ኣድ ክትህሉ ኣለዋ እዚኣ መርቸንዳይዝ። ኣብ ታሕቲ ድያ? ኣብ ታሕቲ እቲያ፣ ኣብታ ታሕቲ ኣላ ማለት እዩ። So this is how we can edit, and then if you want to edit ካልእ ሳምፕል ትውስኽሉ ተደሊኹም ክትውስኽሉ ትኽእሉ ኢኹም። ስለዚ እዚ ከዓ ወፃኢታትና ኣብ መዓልቲ እዚ ኩሉ ነውፅኦ ኣለና። ክንቅፅል ንኽእል ኢና። ወፃኢታትና according to IRS እቲ ናይ vehicle expensive ናይ መኪና ወፃኢታት ብምሉኡ ዋላ ነዳዲኻ ዋላ ካልእካ ብሓንሳብ ክትገብሮ ትኽእል ኢኻ። ግን ኣነ actually ናይ ነዳዲ እቲ ኣለኹ መስለኒ፣ somehow ፊል ዝበልኩ መሲል እንተዘይተጋግየ። Okay, I didn't see it. Okay, ኣብ vehicle expense ከተእትዎ ትኽእል ኢኻ። መኪና ምዕራይ ድዩ ምፅጋን ድዩ ካልእ ካልእ ከብላ ክእል እዩ። So ካልእ ወፃኢ ክትገብር ትኽእል ኢኻ። Let's say 1000 ቅርሺ መኪናኻ ትስበር፣ whatever ይኸውን። So ክትገብራ ትኽእል ኢኻ። ኤዲት ጌርካ ንመን ኢኻ ኣውፂኻዮ ዘለኻ? Repair and maintenance. Okay, that's all. So እዚኣ already ኣድ ኮንካ እንዳገበርካ ናይ ወርሒ ሙሉእ እቲ ኣብዚኣ እንድሕር ፅሒፍካየን very simple and very easy and very convenient። ብትግርኛ ክዛረብ፣ sorry፣ እቲ ዝቐለለን እቲ ዝበለፀን እንደገና ኻ ስሩዕ ኣካይዳ። ፅባሕ ንግሆ IRS ድዮም ካልእ ድዮም መፂኦም ኦዲት ክገብሩኻ ድዮም ካልእ ካልእ እንተደልዮም very simple ኣለዎም። ኣብዚ ኩሉ ረሲትካ ንኣብነት meal and entertainment ኣብ ምሳሕ፣ እዞም ሰልፍ ኤምፕሎይ ዝኾንኩም ምሳሕ ኣብ ደገ እንድሕር ወፂኹም እዚ ታክስ ዲዳክሽን ምዃኑ ፍለጡ። ኣብ ዝሓለፈ 100% ነይሩ ኣብ ቅድሚ ኮቪድ፣ ኣብ ዝሓለፈ ናይ ኮቪድ ግዜ። ሕጂ ግን ናብ ኖርማል ተመሊሱ ይኸውን እዩ፣ ናብ 15 ኣብ ገለ ማለት። እዚ ምስቶም ናትኩም ኣካውንታንት ክትዛረቦ ትኽእሉ ኣለኩም። ኣድቨርታይዝመንት እዚ ኩሉ ኣታዊ ኣሎ ኣብዚ። ኦኬ፣ ኣብዚ ከዓ ወፃኢ ኣሎ። Then let's say ኣታዊና ኣብዚ ኩለን ይድመራ እየን፣ ምክንያቱ እዚ እውን ኣታዊ ምፅአ። Very simple። እዚኣ ነዚኣ ክድምራ ከለኹ እንታይ እየ ገይረ? ነዘን ኩለን እዚአን ደሚረ እየ። Very easy, easy maths። ናይ ታሽሙ ናይ ኤክሴል እንታይ ኢኻ ትገብሮ? ኢኳል ትብል፣ S ዝብላ ሳም ማለት እዩ፣ ምድማር ማለት እያ። እዚኣ ሳም ነህትኩም ኣብ ላዕሊ ኣየናይ ዘድልየካ ክትድምር። ስለዚ ካብ ላዕሊ ካብዚ ዘሎ ንክሳብ ብምሉኡ ዘሎ እንድሕር ደሊኻ፣ let's say ኩሉ ክንብሎ ንኽእልና B11 ዘሎ ዋላ እንታይ ክትገብሮ ትኽእል ኢኻ፣ ክትቅይሮ ትኽእል ኢኻ፣ B1000 ስጋብ 1000 ዘሎ። Then close the bracket. Very easy, very easy calculation. 11,500 እታ ዘላ ገንዘብ እያ። እንተቀይርናያ ንበላ ነዚ 400 ቅርሺ ንቀየራ። Alright, it should be changed. 300 እያ፣ 11,600 ክትከውን ኣለዋ። 11,600። So all connected ገይረ እቲ ፎርሙላ እቲ you don't need to know ነቲ ፎርሙላ ኣየድልየኩም ክትፈልጦ። It's very easy። ግን ሳም ምድማርን ምጉዳልን ጥራሕ ማለት እዩ። So ወፃኢታትና ከኢልናዮ 5,715። ወፃኢታትና ከ እንታይ ኢልናዮ? Money amount, money out፣ ካባኻ ዝወፅእ። Let's say ነዚኣ ናይ ኣድቨርታይዝመንት 300 ቅርሺ ንበላ፣ 270 ንውስኸላ ኣለና። ክትቅየር ኣለዋ እዛ ናምበር እዚኣ። ያ ተቐይራ። So ልክዕ እቲኣ ከዓ ከማይ ኣድግረ። ብስብብ ዝበለ ንስኻ ኣታዊኻ ኣብ ወርሒ ክንድዚ እንድሕር ኮይኑ 11,600፣ ወፃኢታትካ ከዓ 5,985። ስለዚ ከሰብካዮ ክንደይ እዩ? 5,615 ቅርሺ። እዚኣ እታ ቢዝነስ ከምዚኣ ተዳልያ ትኸይድ። ሲምፕል። እታ 1091፣ 1099 ትዳሎ ብከምዚኣ። ምናልባት ታክስ እንድሕር ኣልዩ፣ ሴልስ ታክስ እንድሕር ኣልዩ፣ ናይ ሲቲ ድዩ ናይ ስቴት ድዩ ኩሉ ብኡ ኣድ ክትገብሮ ክትግደድ ኢኻ ማለት እዩ። ባዕሉ እቲ ፀገም የለን፣ እቲ ኣካውንታንትኻ ክፈልዮ ይኽእል እዩ። እዚኣ ሞስትሊ ኮንቪናንት ዝኾነ ነዞም ታክሲ፣ ኡበር፣ ትራክ ትዝውሩ ኣብ ዓመትኩም ኣካውንታንትኩም ትርእዩ። ሞስትሊ 1099 ክሳብ ዝኾነ ከምዚኣ ገርኩም ናይ ወርሒ ናይ ወርሒ ፃፊፍ ተሂብኩሞም እታ ዝበለፀት እያ። ኣብዚኣ ክትውድዋ ትኽእሉ ኢኹም። ኣብዛ ፔጅ እዚኣ ክትውዳእ ትኽእል እያ። ኣብዛ ፔጅ እዚኣ ክትውዳእ ትኽእል እያ። በቃ ኣታዊኻ ክንደይ ምዃኑ ፈሊጥካ ኣለኻ፣ ወፃኢኻ ክንደይ ምዃኑ ፈሊጥካ ኣለኻ። ብዝርዝር እዚ ከዓ ክትቦም ኢኻ ነቶም ኣካውንታንትኻ። ኣየናይ ታክስ ዲዳክት ክኸውን ዝኽእል፣ ኣየናይ ታክስ ዘይከይድ። ኦፍ ኮርስ ዘእተኻዮ ገንዘብ ታክስ ዝኸፍለሉ ክትከፍለሉ ኣለካ። ታክሲ ካብ ታክስኻ ክኽፈሎ ዘይግብእ ከተጉድለሉ ካብቲ ኣታዊኻ እንድሕር ኮይኑኻ ከተውፅኦ ኣለካ። ዳስ ደስ ጥቕሚ ዘለዎ ማለት እዩ። ብምቕፃል እንታይ እየ እዚኣ ተኣሳሲራ ኣለኹ ናብዚኣ እቶም ቁሩብ ዲፊካልት ክንከይድና ትብሉ ሰባት ማለት እዩ። Let's say ኣብዚኣ ኣላ እንታይ ኢና ንብል ዘለና? እዚኣ ኢንካም ጠቕላላ ካሽ ተሸጠ ብምሉኡ 300 ቅርሺ፣ ክሬዲት ካርድ ተሸጠ 5,400፣ and ቲፕስ 900 ቅርሺ፣ ኣዘር ኢንካም 5,000። እንተኸይድና ኣብዚኣ ዝረኣናየን ክትፍለ የብላን። ኣብዚኣ ልክዕ ከምኣ ክኾና ኣለዋን። Let's say ንኣብነት ካሽ ውሕድ ርኢና ኣለና። ካሽ ንቀይራ። Let's say ካሽ 3,000 ንቀይራ፣ እዚኣ 300 ዘላ ምነቲኣ ክትናገር ኣለዋ፣ ክራኸባ ኣለወን። 3,000 ክንገብራ ኢና። ራእይዋ፣ ካሽና ክትቀይር ኣለዋ። 3,000 ተቀይራ። ንምንታይ ተቀይራ እንተልኩም ሓንቲ ካሽ ሴል ጥራሕ ዘለሃና፣ ካልእ ትርኢ ኣለኹም ኣብዚ ካሽ ሴል ሓንቲ ጥራሕ ዘለሃና ኣብዚኣ። So that ቲፕስ ዘላ let's say ንቀይራ፣ እዚኣ ከዓ ካሽ ሴል ንግበራ፣ ናይ ሽያጥ ናይ ጥረ ገንዘብ ማለት እዩ። ክትቅየር እያ። So 3,300 ክትኮን ኣለዋ። ምዚኣ ናት ኮንታክት እየን 3,300። እዚ ፎርሙላ እንተደሊኹም እዚ ንህለኩም ኢኳል ሳም ኢፍ ትራንሳክሽን C2 ክሳብ C10፣ ነቲ ዝሓለፈ እዩ C2 ክሳብ ትብል ዘሎ ማለት እዩ፣ ክሳብ C10። እዚ ኣካውንቲንግ ሞር ሞደራይዝድ ሆምወርክ ንሰርሓሉ፣ ኣሳይንመንት ንሰርሓሉ እዩ። Don't need to know፣ ነዚ ኩሉ ኣየድልየኩምን። ግን እቲ ፎርሙላ ሰሪሐልኩም ክሳብ ዘለኹ ነዛ ፎርሙላ እንድሕር ተጠቂምኩምላ that's it። ኣብዚኣ ክትውድኡ ትኽእሉ ኢኹም። ሓደ ንሕና ክንቅፅል ኢና፣ ሞር ዴፕ ክንከይድና። Maybe 10 ትራክ ትውንን ትኽእል ኢኻ፣ ድራይቨር ክትከውን ትኽእል ኢኻ፣ ድራይቨራት ካልእ ካልእ ክህልውካ ይኽእሉ እዮም፣ ኣብ ገዛኻ ኮምፒውተር ክህልወካ ይኽእል። ኢዚ ወይ ብከምዚኣ እናገበርካ ከዓ ክትሰርሓ ትኽእል። ሕቶ ተሊኩም I'm happy ብዛዕባ እዚኣ ሰንጠረዥ እዚኣ ብታሕቲ እንድሕር ብፌስቡክ ሰይድኩምለይ I can help ማለት እዩ። So እዚአን ኣታዊ እየን 14,300። So ትኽክል፣ ምክንያቱ ስለ ዝቀያየርና ኣብዚኣ ክትመፅእ ኣለዋ the same። ወፃኢታትካ ከዓ እንታይ ኢና ኣለና? ብምሉአን ኣድቨርታይዝመንት፣ ባንክ ቻርጅ፣ and then ኢንሹራንስ፣ ሜል ኤንተርታይንመንት ኩለን ኣብዚኣ ክመፅእ ኣለወን። እንታይ እየ ዝብል ዘለኹ? ንኣብነት ኩለን ኣድቨርታይዝመንት ዘብአን 355 ቅርሺ እየን። ናብዚኣ ኢና ክንምለስ ኣገን። ኣብዚ ይደጋገም እዩ፣ ራይት? ኣድቨርታይዝመንት ኣብዚ ኣለካ ሓደ፣ ክልተ ኣለካ ኣብዚ፣ ሰለስተ ኣለካ። ለሰይ እዚአን ሰለስተ ኣለዋ፣ ማዕረ ክኾና ኣለዎን። ሳማራ ኣብዚኣ ክኽእላ ኣለዎን። ባንክ ቻርጅ 10 ቅርሺ ጥራሕ ኢና ኣለና። So they should come out in here. Somehow እታ ኮምፒውተር ፍሪዝ እንድያ ትገብር። ናይ ባንክ ቻርጅ ኣብዚኣ ኣለሃና 10 ዶላር። Here you go. ኢንሹራንስ ሓንቲ ኣለሃና ኣብዚኣ። ኩለን ኢንሹራንስ ተለየና ኣብዚ፣ ለሰይ ኢንሹራንስ ክንደይ እያ ዘለሃና ኣብዚኣ? 200 ቅርሺ ኣለሃና። ካልእ ኢንሹራንስ ኣለና ድብዚ? No, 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 no. Alright, let's go. ኢንሹራንስና 200 ቅርሺ። ክቕይር እየ ካልእ ኢንሹራንስ። ንኣብነት ለሰይ እዚ vehicle expense ዝብል ዘሎ ኢንሹራንስ ገብሮ እየ። ምክንያቱ 50 ቅርሺ ውስኸላ ኣለኹ። 50 እነን ክልተ፣ 250 ክመፅእ ክኽእል ኣለዎ። ልክዕ ኢንሹራንስና 250 ማለት። So this is how connected. So ጠቕላላ ሽዑ ወፃኢታትና ኣብዚ ኣሎ። ጠቕላላ ወፃኢታትና 5985። ምስዚኣ ኸዓ ምስቲኣ ኣብቲኣ ዝበልናያ ማዕረ ክትኮን ኣለዋ። It's very connected. So 5985። So profit and loss ትበሃል ኣሎ፣ መክሰብና ወይ ከዓ ክሳራና። ስለዚ ንሕና ከሲብና ኢና 8315። እንታይ እዩ እዚ? B6 እዚኣ ማለት እዩ ቶታል ዝሸጥናዮ ዝጎደሎ እዚኣ። That's all. ምክንያቱ ኣብዚኣ ኸዓ ሲምፕል ክንረኽባ ንኽእል ኢና፣ 8315 ማለት። So very easy፣ እቲ ዝቐለለ መንገዲ እዩ እዚ። በዚኣ ጌርካ ናትካ ቡክ ናትካ ክትሕዝ ትኽእል ኢኻ። ካልእ you can print this። ኣበይ ጌርካ ፕሪንት ክትገብሮ ትኽእል ኢኻ? ኣብዚ ኣሎ። ንኣብነት ዳውንሎድ ዝብል ኣሎ። PDF ክትቅይሮ ትኽእል ኢኻ። ኣሕዋት፣ ማይክሮሶፍት ኤክሰል ክትቅይሮ ትኽእል ኢኻ። ናብ ኤክሰል ተደሊኻ ኤክሰል ክትቅይሮ ትኽእል ኢኻ። ኣብ ኤክሰል ትጥቀሙ ኤክሰል ክኸይድ ይኽእል እዩ። Yeah, you can have it in here in Excel ማለት ንህለኩም። እዚ ናምበራት ኣቢልዎ ዘሎ just ከነውሕ ስለ ዘለዎ ጥራሕ ካልእ ኣይኮነን። So ኤክሰል ክትቅይሮ ትኽእል ኢኻ። እነን እታ profit and loss ከዓ ኣብዚኣ ኣለኻ፣ ኣብዚ ከዓ ክመፅእ ይኽእል እዩ። ኣብ ኤክሰል ተደሊኻ ኣብ ኤክሰል ክትቅይሮ ትኽእል ኢኻ። እንተዘይደሊኻ ከዓ ኣብ ዘለዎ ከም ዘለዎ ከዓ፣ ስለዚ ኣብዚ ኣሎ። Then ሽዑ ነዚ እንታይ ክትገብሮ ትኽእል ኢኻ? You can just save this። ተደሊኻ ሴቭ ክትገብሮ ትኽእል ኢኻ በይኑ ማለት እዩ። ሴቭ ጌርካ ንቐፃሊ ወርሒ ክትጥቀመሉ ትኽእል ኢኻ ብኤክሰል በይኑ። ከምኡ እንተኮይኑ ግን ናበይኣ ክንመፅእ ንኽእል ኢና? ካልእ ፋይል ኣብዚኣ ኢና ንኸይድ። ፋይል ኢልና ዳውንሎድ፣ so ናብ PDF ክንቅይሮ ንኽእል ኢና። Whatever PDF ከዓ ከምዚ ዓይነት ክመፃልካ ይኽእል እዩ። So PDF ከምዚ ክመፃካ ይኽእል እዩ። Whatever ኣብዚ ላንድስኬፕ ዘሎ ክትቅይሮ ትኽእል ኢኻ። Whatever ከም ደስ በለካ ኣካየዳን ኣመራርሓን ማለት እዩ። Very easy ትኻ ትኸይድ። ካልእ ፋይል ኢልና ከም ደስ በለና ዳውንሎድ ጌርና ናብ ዌብ ክንቅይሮ ንኽእል ኢና። Whatever ናብ ደስ በለና ክንቅይሮ ንኽእል ኢና። So we can print፣ ነዚ ፕሪንት ክንገብሮ ንኽእል ኢና ተደሊና። Let's say let's print it። ኣየናይ ኢኻ ፕሪንት ትኸይድ ዘለኻ? ኔክስት ክንብላ ንኽእል ኢና። ነዚኣ ፕሪንት ጌርካ ትሕዛ እሞ then ኣብ መፃኢ ሽዑ እንታይ ክትገብራ ትኽእል ኢኻ? ደምሲስካ ከዓ ከም ብሓድሽ ክሰርሖ ትኽእል ኢኻ። ኣብዚ ፔጅ ብዙሕ ፔጅ ስለ ዘለኒ ካስትም ግበሮ። ኣየናይ ፔጅ ጥራሕ እዩ ዘለካ? ፔጅ 1 ጥራሕ እዩ ዘለኒ ንዓይ። So copy one, one to one ክገብራ ጥራሕ እየ። That's all I want። ብላክ ክገብራ ክእል እየ። Yeah, I'm printing out. Then ነዚኣ ኻ ካልኣይቲ ኻ ፕሪንት ክገብራ ክእል እየ ነዚኣ እውን። Let's go file, print። ምናልባት at the end of the month ምስ ወዳእኩ ወርሐይ ወይ ከዓ ገለገለ ምስ ወዳእኩ ሽዑ ፕሪንት ገይረ ነዚኣ ኻ ከብላ ክእል እየ። Two page እዚኣ፣ just next, very easy, print። Yeah, that's how it is። እዚኣ ኣለሃካ ኣብ መወዳእታ ወርሒ ነቲ ኣካውንታንት ሃዳ ክትቦ ወይ ከዓ ኮፍ ኣቢልካ ፎልደር ጌርካ ተቐምጣ። እንድሕር መወዳእታ ወርሒ ፋይል፣ መወዳእታ ዓመት እንድሕር ፋይል ትገብር ኮንካ ማለት እዩ። ኣብ ወርሒ ወርሒ እንድሕር ትግደድ ኮንካ ፋይል ክትገብር ንህለዋ ከምዚ ሰለስተ ፔጅ መፅየን። ዝያዳ ወፃኢታትካን ኣታዊታትካን እያ። እዚኣ ኸ እታ profit and loss ካ በዚኣ ማለት እዩ። So ብሓንሳብ ግብር ኣቢልካ you know that this is ንዓኹም ጠፍኣኩም ኣይኮነን። I can just staples and go ahead and what, save this። ናይ ሓደ ወርሒ ወዲእና። So እዚኣ ናይ 12 ወርሒ ከምዚኣ እናገበርካ ትእክበን ዓመት ሙሉእ ማለት እዩ። ሽዑ ኣብ መወዳእታ ዓመት ናብቲ ኣካውንታንት ክትከይድ ከለካ ንዓ ሒዝካየን ትኸይድ፣ ብስነ ስርዓት ይስርሓልካ፣ ፅፉፍ ይኸደልካ። ኣየናይ ኣታዊኻ፣ ክንደይ ኣእቲኻ፣ ክንደይ ኣውፂኻ፣ ኩሉ ነገርካ ከዓ ብሙሉኡ ከዓ ይረአ። ካልእ ሸር ክትብልዎ ትኽእሉ፣ ከምዚ ኣብዚ ሸር ኢለልኩም ዘለኹ ፌስቡክ፣ share somebody, your friends, whatever you want, anyone ሸር ክገብሮ ይኽእል እዩ። ቪወር ብደስ ዝበሎ ማለት እዩ። Copy the link and just share it, done። ዝኾነ ሰብ ብኢሜል ክሰደሉ ትኽእል ኢኻ፣ መሰንጀር ክሰደሉ ትኽእል ኢኻ፣ whatever ከም ደስ ዝበለካ ጌርካ ንዝኾነ ሰብ ከዓ ክሰዶ ትኽእል ማለት እዩ። Yeah, I can just send it like in here ማለት እዩ። Let's say paste, very easy። ሰብ እዚ ክህልዎ እዩ ማለት እዩ። So that's how you can do bookkeeping። So bookkeeping እሳ እያ። ምናልባት ኣብዚ ኤዲት ክትገብሮ ትኽእል ኢኻ፣ ፕሪንት ክትገብሮ ትኽእል ኢኻ። ሽዑ let's say ናይ ወርሒ 10 ወዲእና ንበሎ፣ ናይ ወርሒ 10 ወዲእና፣ ሽዑ ናብ ወርሒ 11 እንድሕር ሰጊርካ ሲምፕል ኣብዚ ጥራሕ ዕለታት ኢኻ ትቅይር ንስኻ። እንታይ ፀገም ኣለካ? Then ሽዑ ወርሒ 11 ከዓ ትጅምር። So ኣማውንትኻ ክቅየር ይኽእል እዩ። እዚ ብምሉኡ then you can delete this። ብምሉኡ ደሊት ክትገብሮ ትኽእል ኢኻ ተደሊኻ፣ ከም ብሓድሽ ክጅምር ትኽእል ኢኻ። I don't have zero, nothing። So ነዚ ከዓ you can delete it if you want, you don't have to። እንተደሊኻ ግን you can delete ማለት እዩ። Yeah, so you can delete the amount። ደሊት ጌርካ ከዓ you can delete it and start from zero። So I know zero zero ክኸውን እዩ ናተይ ኣካውንት ሕጂ፣ ኩሉ ነገር ስለ ዝቀየርክዎ ስለ ዘበልክዎ ማለት እዩ። It's very hard to return now። So this is how we can do። I know ደሊት ኮይኑኩም ክኸውን ይኽእል እዩ። So ናምበር ባዕልኹም ከተእትውሉ ትኽእሉ ኢኹም። This very much is how we can do the bookkeeping። እስኪ ሸሞንተ ይኹን። Welcome። Okay, ሰላም ሰላም። Thank you, thank you, thank you, thank you። ኣንበሳ ወዲ ግባር። So thank you። So this is how bookkeeping ኢልካ ዝበሃል ወይ ከዓ ናትካ ሰነድ ከመይ ጌርካ ትሕዘሉ ወይ እውን ከዓ መዝገብካ ከመይ ጌርካ ትሕዝ እዚኣ እያ። That's how we can do። ፕሪንት ትገብራ ትኽእል ኢኻ፣ ከለር ክትቅይራ ትኽእል ኢኻ፣ ከም ደስ ዝበለካ ጌርካ ቢዝነስካ ራን ክትገብር ትኽእል ኢኻ ሰልፍ ኢምፕሎይ እንድሕር ኮንካ። So this is how we have። ካልእ ናይ ፐርሰናል ርኢኹም ኢኹም ከመይ ጌርካ ባጀት እንትገብር። እዚ ከዓ ናይ ቢዝነስ ኣሎ፣ ናይቶም ቁሩብ ንውሕ ዝበለ ቢዝነስ፣ ዕብይ ዝበለ ቢዝነስ ዘለዎ ሰብ፣ ናይ ኢንቨንተሪ ዘለዎ፣ ካልእ ካልእ ዘለዎ ከዓ ቀስ ኢለ ከዓ ሒዘየ እውን ክመፅእ እየ። So this is all we have for today። ምናልባት እንተቐልጢፈኩም ኣይተሓዝለይ። ኩሉ ሻዕ ኣብ ቢዝነስ ኣሕዋት፣ ኣብ ፋይናንስ you gotta rush yourself። ክትምህር ከለካ ቀልጥፍ ኢልካ ክትምህር ኣለካ፣ ምስቲ ግዜን ምስቲ ገለን ማለት እዩ። ክርዳእኩም ይኽእል እዩ። ትግርኛ ክሳብ ንዛረብ ዘለና ፀገም የለን። Alright, any ሕቶ እንድሕር ኣልዩ ክንመላእ፣ ከምኡ እንድሕር ኮይኑ ክትነዊሕ የብላን፣ ክንገድፋ ኢና። It's very important thing። Can you open it? እስኪ ተስፊት ኦፐን ክትገብራ ክኢልካ ዶ? እስኪ ተስፊት ወይ ዓወት ወይ ገሊእኩም፣ ኢፍሮም፣ anybody፣ ዳኑ ደንደን፣ anybody፣ ሰኑ እስኪ፣ yeah፣ ኦፐን ክትገብራ ትኽእልኩም ዶ? ካብታ ፌስቡክ ኣቲኹም እታ ኤክሰል ተሪኦኩም ዘላ? Yes, thank you። Alright, I love it። So you can use that is ፎርሙላ ኣለዋ፣ ፎርማት ዝኾነ እያ። ነቲ ፎርሙላ ክትፈልጦ ተደሊኹም ኣብኡ ሞር ፕሌይ ክትገብሩ ትኽእሉ። I'm not expert ኤክሰል ኣይኮንኩን። እቲ ኣነ ናይ በቲ ኣካውንት ስለ ዝመሃሮ ወይ ከዓ ዕዮ ገዛ ስለ ዝሰርሓሉ፣ እንተዘይኮይኑ እውን ኣነ ክረኽባ ኣይከኣልኩን። ኣብታ ኢፍሮም ኤፋር ኣብ let me text you right in here። ኣብዛ ቦተም እዚኣ ሕጂ ክሰደልካ እየ። ነዚኣ ኮፒ ግበራ። Alright, ኤፋር ኣብ ትሕቲ ናትካ ኣላ። እስኪ ኦፐን ግበራ፣ ክትረኽባ ኣለካ። The same እያ። So ኣብታ ላዕሊ እያ ዘላ። I guess ንሱ እዩ ዘለና። Let me know ኤፋር እንድሕር ረኺብካ ኦፐን እንተኾይኑ ሃልኩም ሳምፕል እያ። ካልእ ዝኾነ ኤክሰል እንድሕር ደልይዎ ኮንኩም ትሰርሑ ኣነ ዝጥቀመሉ ኣሕዋት፣ I'm happy። ፀገም ዝበሃል ኣይኮነን። ሓደ እቲ ስራሕና ክሳብ ዝኾነ ፀገም የለን። ኣነ ዝኾነ ሰብ ክጥቀመሉ ይኽእል እዩ። I don't mind። Just that's how it is። If there is any question ክመፅእ፣ ከምኡ እንተኮይኑ ክትኣኽላ ካይትነውሕ፣ ነዊሕ ኢሎምን ዕግርግር ዝብሉ ሰባት ኣለዉ እሞ። So can we go? One፣ ኤፍሮም ረኺብካ ዶ? እስኪ ኤፋር ኪዳነ ረኺብካ ዶ? ረኸብካዮን? Two, say yes if you got it። ከምኡ እንተኮይኑ ክሳብ ሕጂ ምሳና ምፅናሕኩም እንዳመስገና ኢና። ኣብ ፅባሕ ፅቡቅ መደብ ክህልወና እዩ፣ ግፍሕ ዝበለ ስፍሕ ዝበለ ገለ ሰባት ከነምፅና። Yeah, no, okay, I'll send you private። ኤፋር ናብ ፌስቡክ ክሰደልካ እየ። Say hi to my messengers ኣብታ ፌስቡክ። Let me share to you። Alright, hold on። Alright, ናብዚኣ ምፃእ። ናብ ፌስቡከይ እንድሕር ኣቲኻ፣ this is me። Okay, ናብዚኣ እንድሕር ኣቲኻ፣ thanks መምረይ። ናብዚኣ ኣቲኻ ኣብዚኣ ነህትልካ ራእያ። እዚኣ እንድሕር ኦፐን ጌርካ you find it። This is how it is ዝስራሕ። ምክንያቱ ስለ ዝደምሰስኮ እዩ እዚ ናምበር እዚ ሕጂ ጠፊኡካ ዘሎ። ደምሲሰ እየ፣ ምክንያቱ ሓድሽ ክትጅምር ስለ ዘለካ እየ። Of course ኣነ እንድሕር ዝኾነ ኣክቲቪቲ ገይረ እዚኣ ክድምስሳ እየ ዝኽእል ማለት እዩ። So ንስኻ ግን ኣነ ሸር ገይረ ዘለኹ ናይ ባዕልኹም ሰሪሕኩም ብባዕልኹም ክትገብርዎ ኣለኩም ካይድምሰሰኩም ማለት እዩ። So this is how you can ነዚኣ ክትቅይርዋ ትኽእሉ ኢኹም። ናይ ባዕልኹም ብባዕልኹም እውን access view ዝብሎ ዘሎ ሰብ ኣብዚኣ ቸንጅ ግበርዋ። So like you know እንድሕር ኮማንድ ገይራ ወይ ከዓ ኤዲተር እንድሕር ገይራ ኣነ ኣይደልያን እምበር ክቕይረልኩም ኣይደልን እየ እምበር ንዓይ ጥራሕ እውን ክገብራ ክእል እየ። ንስኻትኩም ሸር ናይ በይንኹም ስለ ዝኾነት ኣብኣ ቀይርዋ። ኣብታ ሸር ዝብል ዘላ እዚኣ ቀይርዋ። እታ ቪው ዝኾነ ሰብ ይርኣዮ ዝብል ዘሎ just make sure that ቀይርዋ ናትኩም ኣብ መንጎኹም ጥራይ ክኾን ኣሎ፣ ዝኾነ ሰብ ኤዲት ካይገብረልኩም ማለት እዩ። ኪንኡ ግን you can play around፣ ፀገም ዝበሃል ኣይኮነን። ክትቀያየሮ ትኽእል፣ ከም ደስ ዝበለካ ክትፃወተሉ ትኽእል ኢኻ ማለት እዩ። So ፕሪንት ጌርካ ክትሕዞ ትኽእል ኢኻ። ኣነ እንድሕር ቀይራያ ግን I'm just ahead፣ ኣነ ክሬት ስለ ዝገበርኳ ካልእ ክመፃኩም ይኽእል እዩ I guess። And then ከም ወይ ዝበልናዮ ናብ ኤክስኤል እውን ክትቅይርዎ ትኽእሉ ኢኹም። If you want Excel, yes, you can just put it Excel ካ ኣብዚ ኣብ ኤክስኤል ካ ክትገብርዎ ትኽእሉ። You cannot this ኣብ ኤክስኤል ሕጂ ኩሉ ኣሎ ንህለኩም። Yeah, you can do this. Yeah, እቲ ናምበር ብዙሕ ስለ ዝኾነ እዩ። Here you go. I hope you got it. You play around። እንድሕር ቁርብ ከቢዳትኩም ወይ ገለገለ እንድሕር ኮይና let me know። ኣብቲ ፌስቡክ ኣብቲ ታሕቲ ክትሓትኒ ትኽእሉ ኢኹም። ሽግር ዝበሃል ኣይኮነን። ከምቲ ልሙድ ምሳኹም ዝፀናሕኩ ደስበለ ወይ ከዓ ሓበሻ ኤዱኬሽን። ንምምፃእኩም ኣዚና ነመስግን and thank you so much. Love you everybody. Good night. Bye bye.